سلام تخطاتلتنا الشانل كما يكنكم كما تكونوا كم وترسلنا كتكونوا من نيوتيو لو من خلنا تقمنا تعبينا نارس عيزة غريبة لغو لو من ريو عرستي كما يجير كان سبعة تسحب كما يجير كا سحب سب تخون زي ما زخونة ود سب كابا فتاترو naturally كل جزء كاب كالو سبات أغالبو خنركب تقداسنة كنركب بخالي سب كبرت كوهابنا ندلينا ምናልባት ኣይግደስን የገለ ክብል ክእል ሰብ ግን ኣብ ውሽጡ ኣለዎ እዚ ነገር እዚ ብካልኦ ሰባት ክብሪ ክወሃቦ ተገዳስነት ክረክብ ይደሊ እዩ ስለዚ ብዙሕ ግዜ ብዛዕባ ምስ ሰባት ርክባት ክንዛረብ ከለና ካብ ሰባት ዝሰማዕናዮ ካብ ገለ ዝረኣናዮ እዩ ዝኸውን እዛ ናይ ሎሚ ግን ሰሓቢ ንክትከውን ወይ ካብ ማራኺ ወይ ካብ ኣትራክቲቭ ንክትከውን ብሳይንስ ተረጋገፁ መንገድታት ኢና ክንርኢ ማለት እዩ ስለዚ እዚኦም ሎሚ ንሪኦም ድማ ኣብ መልክዕና ዝምርኮሱ ይኮኑን መልክዕና ብዘየገድስ that's the most important thing መልክዕና ብዘየገድስ ከመይ ጌርካ ንሰባት ክትስሕብ ትኽእል ሰሓቢ ሰብ ክትከውን ትኽእል ትብል ሓፃር ኣርእስቲና ክንርኢ ሰናይ ምክትታል ይግበረልኩም ሓደ ብሓደ ክንሪኦ ኢና let's get started መጀመርያ likability and creative so መጀመርያ ሰባት ንክፍተው ድሌት ኣለዎም እያ ውሽጦም ካልኣይ ድማ ኣብዚ መጽናዕቲ ዝረኸብዎ ሓደ ሰሓቢ ናይ ሰባት ባህሪ ፈጠራውነት ክእለት ናይ ፈጠራውነት ክእለት ናቶም እዮም ክሬቲቭ ዝኾነ ነገር ብሓድሽ ሜላ ክቅርብ ዝኽእል ሰብ ኩሉ ግዜ ሰሓቢ ዝኸውን ብፍላይ ድማ እዛ ናይ ሎሚ ከመይ ጌርካ ኣወዳት ዝያዳ ክትጠቅም ትኽእል ዋላ ኮና ዋላ ትጠቅም እንተኾነት ብለና A study found that people with lots of friends appear more socially and physically attractive መብዛሕትኡ ግዜ ሰሓብቲ ሰባት ከመይ ዝበሉ እዮም ተሪናዮም ካልኦት ሰባት ዝፈትውዎም ብካልኦት ሰባት ተቐባልነት ዘለዎም ምስ ካልኦት ሰባት ምሕዝነትን ፅልዋን ክህልዎም ዝኽኣሉ ሰባት ንሕና እውን ክንፈትዎም ንግደድ ኮይኑ ይስማዓኒ እዚ ድማ ሪሰርች እውን ዝረኸቦ እዩ ካልኦት ሰባት ዝፈትውዎም ዝበዝሑ ሰባት ድማ ተወሳኺ ክፈትውዎም ይረኣዩ ስለዚ ፅቡቕ መሓዙት ብካልኦት ብካልእ ዘራርባ ሰባት ንምንታይ ክፈትውዎም ክኢሎም ክትብል ኢኹም ኦፍኮርስ ዘፍቲ ነገር ስለ ዘለዎም እዮም እቶም ካልኦት ሰባት ፈትዮሞም that's why ንሕና እውን ክንፈትዎም ንመርፅ ስለዚ ምስ ሰብ ፅቡቕ ዝምድና ዘለዎ ሰብ more socially and physically attractive ብኣካሉ ሰሓቢ ይኸውን ኣብ ናይ ዕርክነት ድማ ሰሓብነት ኣለዎ ይብለና ካልኣይቲ dimension showing your creativity may enhance your sex appeal ይብለና ኣሎ ሓደ ሰብ ፈጠራውነት ክእለቱ ገለ ነገር ስማርት ዝኾነ ነገር ከርኢ ዝኽእል ኩሉ ግዜ attention ናይ ሰብ ኣቓልቦ ናይ ሰብ ክስሕብ ስለ ዝኽእል በታ ጓል ይኹን በቶም ካልኦት ኣብ ጥቅኡ ዘለዉ ናይ ተፈታውነት ባእታ ከጥሪ ይኽእል እዩ A study found that women in their most fertile portion of their cycles preferred creativity to wealth in potential male partners ደቂ ኣንስትዮ ኣብቲ ፍርያም ግዜን ኣብቲ ናይ ግዜ ፍርያምነት ይብለና ኣሎ እዚ መፅናዕቲ እዚ ኣብ ደቂ ተባዕትዮ ነዞም ብልሒ ዘለዎም ፈጠራውነት ክእለት ዘለዎም ዝያዳ ካብ ገንዘብ ዘለዎም ክመርፃ ተራእየን ይብለና እዚ ከዓ እዚ ናይ ፈጠራውነት ክእለት ኣብቲ ተመራፂ ጂን ወይ ከዓ ተመራፂ ባእታ ናይ ባህሪ ወዲ ሰብ ስለ ዝኾነ ስለዚ ኣብ ሓደ መፅናዕቲ ንዘለዎምን ንበላሕትን ብሓደ ምስ ቀረብዎን ደቂ ኣንስትዮ ነቶም በላሕቲ ክመርፃ ተራእየን ይብለና ስለዚ ብልሕኻ ክሬቲቪቲ ናትካ ፈጠራውነትካ ብግቡእ እንታር ተጠቂምካሉ ኣብ ስራሕን ኣብ ሂወትን ጥራይ ዘይኮነ ዓወት ኣብ ርክባት ኣብ ምሕዝነት ኣብ ሰሓብነት እውን ዓብ ባእታ ከም ዘለዎ እዚ መፅናዕቲ የረጋግፀልና ስለምንታይ እየን ደቂ ኣንስትዮ ንከምዚኦም መሪፀን ዝብልካ the authors believe it may signal good gene or intelligence for the offspring ስለዚ ተን ደቂ ኣንስትዮ ንደቀን መብዛሕትኡ ግዜ ኣብቲ መውስቦ ናቹራል ወይ ከዓ ተፈጥራዊ ኣተሓሳስባት ጥንታዊ ኣተሓሳስባ ኣለና ፅቡቕ ወዲ ጓል ትመርፆ ኩሉ ግዜ ክከላኸለላ ንገዝኡ ከበርክት ስለ ዝኽእል ነቶም ዝውለዱ ደቁ እውን ከምኡ ክኾኑ ስለ ዝኽእሉ ዝብል እምነት ኣሎ ከምኡ ድማ ፅቡቕቲ ጓል ትምረፅ ብዓይና ወዳት እውን እዚ ናይ ተፈጥራዊ ወይ ከዓ ናይ ጥንታዊ ኣተሓሳስባ ኣሎ ፅቡቕ ቅርፂ ዘለዋ ፅቡቕ ኣካላት ዘለዋ ጓልቲ ፅቡቕ ቆልዑ ክትወልደለይ ትኽእል እያ ዝብል ኣተሓሳስባ ኣሎ ካብቲ ቀደም ዝመፀ ማለት እዩ ስለዚ እተን ደቂ ኣንስትዮ እውን ኣብቲ ደቀንሲ ብልሒ ዘለዎም ሰባት በላሕቲ ቆልዑ ከምፁ ስለ ዝኽእሉ ዝብል እምነት ስለ ዘሎ ንሱ እውን ኣበርክቶ ገይሩ ክኸውን ይኽእል እዩ ይብሉ እቶም ኪላታት ነቲ መፅናዕቲ ዘካየዱ ማለት እዩ እታ ካልኣይቲ ኣገዳሲት ብካልኦት ሰባት ሰሓብትን ማረኽትን ትገብረና ነጥቢ ንዓይ እውን ዘገረመትኒ making
others feel great. Of course نحنا نزارب زلنا كمي جيرنا نحنا سحابتن تدليتن نخوننا نسخة سحابي معراخي تدلي نخدكون جن مجمريا نخالو السبات بنفسهم حقوسات كم زخونو قبرة. This is a little bit بقمتال ترى بزح سب زي حسبايو بزح جزية سب كسعت حينكا بكدان كابا كلا نخبت حساس باخت ما رخل لك كانيو قمت اللحج نتسا بتجير وزلون تدني قالوا تمليسا نعاها خمت فتوكا تخون مالتي سلازي نسبات أبتناتهم جيم آتيخا نباخاتهم تصوم مالتيو. The sexiest thing is giving others a unique compliment and make them feel totally awesome. So نسبات بخميخا تحقصون ويكا قرآتكم سمعهم تقبر نأدا ويكا compliment بمها جن compliment simple كون يبلون نحن تسبقتو قال تسبقتي خن هالكا compliment كان نزي نورمال لقرينها سلازي انتايو نعاخا أبتا أبزاس بزيات تبغى زرعي كازلو أب عينادي زلو أب كنافرادي زلو I hope that doesn't create other issues أب جزادي زلو أب تقرادي زلو أب قمتادي زلو أب كرصادي زلو whatever it is unique ويكا فليز بلا نسات فلتو ذك نسيف الله فلتو أين أبا كالن زلو فلوينتن سلازي سناديو عيناديو whatever it is unique خاص إزناد كسبوغيو زياك كفال زياس طعم دستبل يلكا فليز بلا نعد عند هريكا لبنا يقول كتسحب تخليخا ولا نكالو دك سباتون بتا فليت كلتهم وي فليت تقوم على لي خبا انتني كايوم كل جزء كتمارخهم تخليخا يبلنا. Another research shows that we don't fall in love with a person, we fall in love with how we feel when we are with them. سلازي this is very important. سبات إزمت نعتز انتهي بلنا له نحناسي نتوم نفكرهم سباسي تفكرهم زدك عناسي نعوم ما يكوننا نفكر زلنا إلنا نتوم سبات بخمين نفكرهم لنا التمسؤم مسترخبنا زتسمعنا سمعت نعينا نفكر زلنا إلنا أستوعلوا لازاز ربا نحدث أزيز بوكم تسمعون تتسمعوا نتيجة تسمعوا سمعي كل جزء كل وسيلة زدالي مساخازم دنا نخفتر كل زكالو مسجدلات كسجري مرت مالتيو سلازي نسبات كسحبهم كلها نساتهم أبزوريخا زيادة كحقوسولو زخولو الدلن كنتين كتفتر كلها يوم زيادة زفروها which means أنا بزخدونو أنا بزبلو أنا بزورو زلهم مكينا يكونوا بفتونو زلهم أنا مساعتهم ركب بزلني أمو مسايب مرخابو مستسمعهم سمعت نسيين عايكم زفتون زقبرهم زلهم سلازي انتهي مالتيو نسبات كل جزء ناكب مساخة من بارهم كم ذكر وقت قبرهم كلا كذا مالته جن سبات كتحقوس رئيس عار مالته يكون بكن عنا قينك كاب نفسها وتيل كانوا عم كتند بزعبهم تجديس كخسمع نوعهم زبلوه زلو كتستوعل دعنا دم فولي نجرم استوعل كدم كومبليمنت تبهم كلها زيادة خمس فتوخان زيادة عليها غالبهم خمس قبرون تقبروا مالها مالتي this is very important that's why جزء وسينا الله. So when someone makes us feel good about ourselves we want to be with them more and more. So give compliments, listen attentively, give spotlight to others in a quiet. سلازي سبات مسحنا تسبوت تسمعوا نحنا بسبوك العلونين سلازي تسبوك يرنا نسمع لنا جزية وسيلنا كومبليمنت كنبع لنا نسبات دما كل جزية نساتهم تسبوك كم زرايو كن حجزهم كن كلا لنا spotlight نحنا ترى كنا الرد يكون اسكالو سباتون كم زرايو كم سمعون كن جبر كلنا نوعهم دسيبلهم بوجيرنا دما كل جزية تسبوك سبات على نمسو. Number 3 learn to be funny. Yes ناي موزايك يلد في لابدك نشو عبت رايز اللو قال تسعيقات زيادة أنا خدفت وكات شان سالوها very simple بقلل زبالة that's why comedians بزوج زي بدك نسيو زيادة تقبلنا زلو مخنياتو at the end of the day فقري ويكال انتين عندل دلنا حقوس كنسا حقوسي وكلوا نين عندل which means the more نتاسب تاكد حقوسان كتسعان تغيلكا بزوج نتبتات تكبال لها مالتيو تسبق عدل وين عندك مالتيو. So ask a woman what she looks for in a man, what she looks in for a man. She'll tell you that a good sense of humor is high on the list. So نزخون قال نسيتين تحتك زي السقعة زي الزناقعة كمس كبلاز خاله ودخل زي تمرات مخانو وازان سحاق عندما باللي جاكم زلون فلت زخاب زحات ودات أبتمجمريا نفتنينا من الزيت فتتقين كل زي كبد بليو. سلزي أبتمجمريا كتسحق كده لك
ዋዛ ክትመሃር ኣለካ ወላ እንተ ሓመቐ ሓደ 10 ዝኾና ጆክስ ክሽምድድ ኣለካ በብወገነን ድማ ክትፈታትነን ኣለካ ኣይና ይሰርሕን so humor is attractive to both genders እዚ ዋዛ ንክልትዩ ጾታታት እዩ ሰሓቢ ደቂ ተባዕትዮ ይኹን ደቂ ኣንስትዮ ተስሐቐካ ጓል እውን ኣመና እዩ ደስ ዘብለን ወዲ ክትፈልጣ ዘለክን of course scientists speculate that funny people are smart and smart is sexy ብሳይንስ ከም ዝተረጋገፀ ድማ እዞም ንሰብ ከስሕቁ ዝኽእሉ ሰባት ኩሉ ግዜ በላሕቲ እዮም ምክንያቱ ንሰብ ከተስሕቆ ክሬቲቪቲ ስለ ዘድልዮም ክሬቲቪቲ ብልሕኻ እንታይ ኢልና ተመራፅን ሴክስን እዩ ስለዚ ምኽኣል ማለት በልሕ ሰብ ምዃንካ እዩ ዝነግር so ladies learn to laugh more and guys learn some jokes that can crack ladies so ደቂ ኣንስትዮ ክትስሕቃ ክትለምዳ ክትክእል ኣለክን of course ጆክን ክትመሃር ኣለክን ኣወዳት ድማ ብዝተኻለና ደቂ ኣንስትዮ ከነስሕቀን ክንፅዕር ኣለና ይብሉና ኣለዉ being funny makes people more attractive to us ካልኣይ ድማ ፋኒ እንድሕር ኮንካ ተስሕቅ እንተ ኮንካ ሞር ሰሓቢ ኢኻ ትኸውን ክትስሕቅ ከለኻ ከዓ ኩሉ ሰብ ክስሕቅ ከሎ እዩ ዝፀበቐ ዝኸውን ፍሽኽታ ወይ ሰሓቅ ንሰብ ዝበለፀ ግርማ ዝህቦ ባእታ ንሱ እዩ ይብሉና so if you are not good looking at least try to be funny so ብመልክዕካ ዕጉብ ወይ ከዓ ተገለ እንተዘይ ኮንካ ይብሉና ኣለዉ እንተ ሓመቐ ከተስሕቅ ዘይትኽእለሉ ምክንያት ክህሉ ኣይግባእን ምክንያቱ ሓደ ሰብ ክሳብ መዓንጣኻ ትቆስል ተስሕቀካ ብመልክዑ ትግደስን ኢኻ you want to be with that person again ስለዚ that's the point እታ ራብዒይቲ ነጥቢ ድማ confidence is sexy ሰባት ነፍሰ ምትእማን ምዝህልዎም ሰሓብትን ማራኽትን ይኾኑ ይብለና ኣሎ a man standing tall shoulders back wearing a smile is sexy so confidence ብደጋዊ ብኸመይ ይንፀባረቕ ተይልና መጀመርያ ትኽኢልካ ተጠው ምባል ትኽኢልካ ተጠው ተይልካ ኩሉ ግዜ ገጅፍ ነዊሕ ሰብ ኢኻ ትመስል ካልኣይ ትኽኢልካ ተጠው ክትብል ከለኻ መናኹብና ንድሕሪት ክኸይድ ኣለዎ ይብለና ስለዚ መናኹብና ንድሕሪት ተኸይዱ ኩሉ ግዜ ኣፍ ልብና ይንፋሕ which means ዝዓበየ ቦታ ንሕዝ ኣለና ዝዓበየ ቦታ ክትሕዝ ከለኻ ኩሉ ግዜኻ ሓይሊ ፓወር እዩ ዘድምፅ ኩሉ ግዜ ድማ ዝዓበየ ቦታ ኮንፊደንስ ዘይብሉ ሰብ ጭብጥ እዩ ዝብል ንእሽተይ ቦታ እዩ ዝሕዝ ስለዚ ዕብይ ዝበለ ቦታ ክንሕዝ መናኹብና ንድሕሪት ኣፍ ልብና ነፊሕና ክንከይድ ኣለና ከምኡ ድማ ኩሉ ግዜ ነዚ ኩሉ ጌርካ ፅውግ እንድሕር ኢልካ ቦዲጋርድ ኢኻ ትመስል ስለዚ ኩሉ እዚ ናይ ኮንፊደንስ ምስ ፍሽኽታ ምስ ዝሳነ እዩ ዝበለፀ ውፅኢት ዘለዎ ይብሉና a woman laughing with friends wearing her favorite dress and heels scream confidence ስለዚ ኣብ ደቂ ተባዕትዮ ኮንፊደንስ ብደገ ክረአ ከሎ መናኹ ብትኽ ዝበለ ኣካላቱ ውፅእ ዝበለ ማለት ዝመንኩብካ እንድሕር ጌርካ ኣፍ ልብኻ ንፋሕ ኣቢልካ ትኽኢልካ ፍሽኽታ ጌርካ ክትከይድ ከለኻ ኮንፊደንስ የንፀባርቕ ጓል ድማ ትስሕቕ ጓል ከምኡ ድማ ኣብ ፅቡቕ ድረስ ከምኡውን ሃይ ሂልስ ዝገበረት ይብሉና ኣለዉ ኮንፊደንስ ከም ዘለዋ የንፀባርቕ ብል ኦፍኮርስ ኣብ ኣከዳድና ስፔሲፊክሊ ምሳኺ ዝሰማማዕ ምሳኻ ዝሰማማዕ ክኸውን ይኽእል ናይ ግድን ኣይኮነን እዚ ንትን ክንብል ኮንፊደንስ ሜክስ ኣስ ሲም ሞር ትረስትወርቲ ኮንፊደንስ ርእሰ ምትእማን ዘለዎ ሰብ ኩሉ ግዜ ዝእመን ሰብ እዩ ምክንያቱ ኣብ ነፍሱን ኣብ ኣተሓሳስቡን ኣብቲ ዝብሎ ዘለዎን ተኣማሚኑ ስለዝዛረብ ንኽትኣምኖ ዝበለፀ ዕድል ኣለካ it makes people accept your pitch ስለዚ ዝኾነ ነገር ትሕብር እንተለኻ ዝኾነ ነገር ትነግር እንተለኻ ሰባት ንኽኣምኑኻን ንክቕበሉኻን ዝበለፀ ዕድል ኣለዎም ይብለና ሳይኮሎጂስት ካብ ሃርቫርድ ዩኒቨርሲቲ ክሬግ ማሊኪ ዝተባሃለ ማለት እዩ If you really put a small value upon yourself, rest assured that the world will not raise your price. Wow, this is very, very important. ንነፍስኻ ኣትሒትካ እንተቕሪብካያ ንነፍስኻ እንተቆናፂብካያ ግዲ የብልካን ዓለምና መሊሳ ክደቑሰካ ንስኻ ዘግደልካያ ነፍስኻ እቲ ዓለምና ከተዕብየካ ወይ ትኻልእ ሰብ ከዕብየካ ከኽብረካ ኢልካ ምፅባይ ዕሽነትን የዋህነትን ስለዚ take care of yourself ኣተሓሳስባኻ ይኹን ነፍስኻ ኣልዕል ኣብላ physical appearance ናትካ ኣካላትካ ብኸመይ ቴክ ኬር ትገብሮ ኣብ ኮንፊደንስ ናትካ ናትኪ ተራ ኣለዎ ኩሉ ግዜ ነስተውዕለሉ መዓዝ ፅቡቕ ይስምዓና ፅቡቕ ክዳን ፅቡቕ ነገር ኮይና ብፅቡቕ ተኸዲና ኣብ ፅቡቕ ቦታ ክንከይድ ከለና ፅቡቕ ይስምዓና ሕማቕ ጀልገድገድ ረሲሕና ክንህሉ ከለና ብዛዕባ ነፍስና ፅቡቕ ኣይስምዓናን እዩ ስለዚ it shouldn't be that difficult ክሳዕ ክንዱ ክኸብድ ኣይግባእን number 5 your sound do matter እዚ ሕጂ ኣብ ሰሓብነት ብፍላይ ኣብ ደቂ ተባዕትዮን ኣብ ደቂ ኣንስትዮን ድምፅና እውን ወሳኒ እዩ እቲ ዓይነት ድምፂ ኣለና I don't know ድምፂ ናተይ ሰሓቢ ድዩ ዋላ መህደሚ
نابخم قدي فيه لغبت at least دمتوين ترى اللو يقولون زوم كيلاتات. Sometimes you meet a person and can talk all night. It blows your mind how she seems to get you. So قلة سبعة دمسي سحابيو. بزع جزء سمع كاي وناي صحابك أي منه كان بس عجوك دور فوق اللوي بلي اللغة كزارة اللغة كزارة بخ اللوي نحن بدل نمبر أي سنت باباويان دمس أي كنا نزارب زلنا سنت بابا مخانون أي كدلني أبزي نزارب زلنا رستات ليست. So بودات تسحاب دمس زبال deep insightful conversation with smart people can create a strong attraction and suddenly makes the looks less important. ስለዚህ كمون تي ناتكا ديب ساوند ترادي كونه التحساسبا خاود الريت دمسي مش قالوا دمسي كم زي بروفوكاتيف زخونه بحزي بلاكا دمسي زي كونه نورمال دمسي نانزارا جلنا كل جزء كتزارب كلها جن تتزاربو ديبس ونا قداسيو عمق زبلا ارستي خات تزارب ويس شالو ارستي خات تزارب نسون وسانيو سلازي اوف كورس دمصناون مستكونتات علالناون يقاير انديو بزي قدس كن كل جزء تناتكا علالات نملك كان نتكالت ريكان زشفن وقت قبرات كلها لك يبلون له سلازي deep and insightful conversation with the smart people can create a strong attraction and suddenly makes the looks less important. People who participate in more substantive conversation throughout the day compared to small talkers are deemed happier and more attractive. ስለዚህ ብዝተኻለ መጠን ካብ ስቑ ኢልካ ቆልዑ ጥጥቆ ዘረባ ውሽጢ ዕሙቕ ዝበለ ኣርእስታት ንኽንዛረብ ክንብገስ ኣለና መብዛሕትኡ ቻነል ናተይ ድማ ብዛዕባ ዝተፈላለዩ ኣርእስቲ ሓበሬታ ክህልወና ምስ ዝተፈላለዩ ዓይነት ሰባት ዕሙቕ ዝበለ ዕላል ንኽንገብር ሓገዝ ክገብረልና ክእል እዩ ምክንያቱ ኣብ ኩሉ ፅላት ናይ ሂወት መሰረታዊ ፍልጠት ናሓዝና ንኸይ ስለ ዘለና ጥጥዋይ ንብልኒ ኢና ምስ ሓደ ክትዛረብ ከለካ ዝተፈላለየ ጀነራሊስቲክ ኣተሓሳስባ ርዲኢትን ክህልወካ ስለ ዝኽእል ክትኮንትሪቢዩት ንኽትዛረብ ንኽትክእል ዝያዳ ሓገዝ ክገብር ይኽእል ይብል ስለዚ እዚአን ሓሙሽተን ነጥብታት ሓደ ብሓደ ኣስተውዒልና ከነዘውትረንን ፕራክቲስ ክንገብረንን ተጀሚርና ሰሓብቲ ሰባት እናኾና ክንከይድ ኢና ንሰብካ ደድሕሪ ካብ ምጉያይ ናባኻ ንኽመፅእ ክትስዕበለካ በዘን ሜላታት እዚኣ ጌርካ ስለዚ እዛ ቪድዮ እዚኣ እንተፈቲኹማ ላይክ ግበሩላ ንሓውኹም ንሓፍትኹም ክጠቅም ስለ ዝኽእል ድማ ኣብ ሕብረተሰብና ሓደ ዓብ ፀገም ዘለና ክፋል ስለ ዝኾነ ሼር ግበርዋ ናትኩም ርእቶን ናትኩም ፊድባክን ከም ወትሩ ስለ ዘድልየኒ ድማ ኣብ ታሕቲ ኣብ ኮሜንት ሰክሽን ክፅበየኩም እየ እናበልኩም ኣብ ካልእ ኣርእስቲ ክሳብ ንራኸብ ድሓን ኩኑ ይብለኩም ሰናይ ቅነ ባይ